ከመይ ትኾኑ ተኸታተልቲ ናይዚ መደብ? እምበኣር ምሳኹም ዘለኹ ኣሮን ዘመደ ካብ ኬብሮን ፒክቸርስ። ንነዊሕ ግዜ ካብዚ ዩቲዩብ ጠፊአ ነይረ፣ ብናይ ስድራ ምኽንያት ማለት እዩ። እምበኣር ንሎማዓንቲ ብዛዕባ ቤዚክ ቪድዮ ኤዲቲንግ ክሕብረኩም እየ ንሎማዓንቲ ማለት እዩ፣ ከርእየኩም ክፍትን ብዝተኻለኒ። ብተወሳኺ ኩላትኩም እቶም ነዚ መደብ እዚ ትከታተሉ፣ እምበኣር ኣነ ብዙሕ ግዜ ናይ ዳቪንቺ ሪዞልቭ ወይ ከምኡ እውን ብዛዕባ ግራፊክስ ምስኡ ተኣሳሰር ትሕዝቶ ዘሎ ፕሮግራማት እየ ዘቕርብ ብዙሕ ግዜ። ስለዚ ዳቪንቺ ሪዞልቭ ክህልወኩም ወይ ዳውንሎድ ጌርኩም ክትኮኑ ተስፋ ገብር። ምናልባት እቶም ዘይብልኩም፣ እቶም ዘለኩም ጽቡቕ፣ እቶም ዘይብልኩም ግን ክሕብረኩም ክፍትን እየ። ጎግል ከይድና ኣብ ጎግል ዳቪንቺ ሪዞልቭ እንድሕር ኢልና፣ ከም ትሪእዎ ዘለኹም ኣብዚ ላዕሊ ዳቪንቺ ሪዞልቭ ክመፀና እዩ። ስለዚ እዚ እቲ ዌብሳይት ናይ ብላክ ማጂክ ክኸውን ከሎ፣ ከም ትሪእዎ ዘለኹም ኣብዚኣ ናይ ዳቪንቺ ሪዞልቭ 19 ንርኢ ማለት እዩ። እዚኣ ምስ ረኸብና ማለት እዩ፣ ኣብዛ ትሕቲያ ዳቪንቺ ሪዞልቭ ፍሪ ዳውንሎድ ናው ትብል ዘላ ንፀቅጥ ማለት እዩ። ምናልባት እቶም ክንገዝእ ወይ ዓቕሚ ኣለና እንብል ሰባት እዚ ስቱዲዮ ቨርዥን ክንገዝእ ንኽእል ኢና፣ 255። እቲ ዓቕሚ ዘይብሉ ተምሃራይ ወይ ጀማራይ ግን ዳቪንቺ ሪዞልቭ እዚ ንሪኦ ዘለና ምስ ፀቐጥናዮ ናብዚ ክወስደና፣ ናብዚ ኦፕሬቲንግ ሲስተም ናይ ኮምፒውተርና ማለት እዩ። እዚ ከምዚ ንሪኦ ዘለና ሕጂ ክልተ ዳቪንቺ ሪዞልቭ ንርኢ ኣለና ማለት እዩ። እዚ ትሪእዎ ዘለኹም ሓደ ዳቪንቺ ሪዞልቭ 19 ጥራይ ዝብል፣ ሓደ ግን ዳቪንቺ ሪዞልቭ ስቱዲዮ 19 ዝብል። ቅድሚ ናብዚ ምምፃና ሓንቲ ሓበሬታ ክህበኩም እየ። ከምዚ ትሪእዎ ዘለኹም እንታይ እዩ ዝብል ዘሎ እዚ? ባይ ኦንላይን ናው እዩ ዝብል ዘሎ። ሕጂ ምናልባት ኦኬ፣ እዚኣ ምስ ፀቐጥኩማ ስቱዲዮ ሂብኩም ኣሎ እዚኣ። ስለዚ ዳውንሎድ ክትገብርዎ ትኽእሉ ኢኹም፣ ፀገም የብሉን። እዚ ማለት ግን ብነፃ ክትጥቀምሉ ትኽእሉ ኢኹም ማለት ግን ኣይኮነን። Which is ዳውንሎድ ምስ ገበርኩሞም ኢንስቶል ክትገብሮ ከለኹም እቲ ኮድ ክሓተኩም እዩ። እቲ ናይ ኣክቲቬሽን ኮድ ክሓተኩም እዩ። እቲ ኣክቲቬሽን ኮድ ተዘይብልኩም፣ which is there is no point ነዚ ዳውንሎድ ምግባርኩም፣ ዝኾነ ትሕዝቶ ወይ ትርጉም የብሉ ማለት እዩ ዳውንሎድ ምግባርኩም። ስለዚ ከይትጋገዩ ጥንቅቕ ክትብሉ ምእንቲ እየ ዝሕብረኩም ዘለኹ። እዚኣ ነቶም ኮድ ዘለዎም ሰባት ጥራይ እያ። ወይ ከዓኒ ኦንላይን እንድሕር ከምዛ ዘላ ተፀቒጥኩም እሞ ባንክኩም ኣእቲኹሞ ስትሬት ኣወይ ካብዚኣ ክትገዝኡ ትኽእሉ ኢኹም። ምናልባት ግን እቶም ኦልሬዲ ኮድ ዘለኩም ሰባት እንድሕር ኮይንኩም እዚኣ ዳውንሎድ ትገብሩዋ፣ ሽዑ ካብታ ካርድ ማለት እዩ፣ ናይ ኣክቲቬሽን ካርድ ላ ናይ ዳቪንቺ ሪዞልቭ፣ ካብኣ ክስታይ ትገብሩ ማለት እዩ። ኣክቲቬሽን ናምበር ብድሕሪት ኣሎ። እዚ በቲ ዘድልየኩም ናይቲ ኮምፒውተርኩም ኦፕሬቲንግ ሲስተም ወይ ማክ ዘለዎ፣ which is ናይ ኣፕል ፕሮዳክት ማክ እንድሕር ኣለካ፣ ከምኡ ሊኑክስ ዘለዎ ሰብ እዚ ክጥቀም ይኽእል እዩ። ካልእ ዊንዶውስ ዘለኩም ከዓ እዚአን ክትጥቀሙ ትኽእሉ። ሞስት ግን ዊንዶው 11፣ ዊንዶው 10፣ ዊንዶው 7 ዘለኩም እዚአን እዮም ክትጥቀሙ። ሕጂ ብዛዕባ እዚ ኮንኩን ዛረብ ዘለኹ እንታይ ዳ ብዛዕባ እዛ እንሪኣ ዘለና ስታንዳርድ ዋን፣ ዳቪንቺ ሪዞልቭ ስታንዳርድ ኢና ንዛረብ ዘለና። ሕጂ እሳ እውን ተመሳሳሊ ኦፕሬቲንግ ሲስተም እዩ ዘሎ። ኩሉ እቲ ኦፕሬቲንግ ሲስተም ፍልልይ የብሉን። እቲ ፍልልይ ዘለዎ እዚ ስቱዲዮ ቨርዥን እዩ፣ እዚ ግን ዳቪንቺ ሪዞልቭ ስታንዳርድ እዩ። እቲ ፍልልያቱ ናይ ክልቲኡ እዚ ክሳብ 4K፣ ማክሲማም 4K ቪድዮ ኤዲት ክገብር ይኽእል። እዚ ከዓ 8K ክሳብ 12K ቪድዮ ኤዲት ክገብር ይኽእል። ካልእ ኣብ ውሽጢ ብዙሕ ፍልልያት ኣለዎ ብዛዕባ እዚ። ከምዚ ትሪእዎ ዘለኹም ኣብዚ ሞር ኣባውት FX ታይትልስ ወላ ዋትኤቨር ፊልተርስ ገለመለ ገለ፣ እዚ ኩሉ ከም ትሪእዎ ዘለኹም ናይ ኣውዲዮ ገለመለ ገለ ብዙሕ ክስታይ ኣለዎ። እዚ ግን እቲ ቤዚክ እዩ ዝህበካ፣ እቲ ከመይ ጌርካ ኤዲቲንግ ክስታይ ትገብር፣ እቲ ምስኡ ዝመፅእ ቤዚክ እዩ ዝህበካ። ስለዚ ሕማቕ እዩ ማለት ኣይኮንኩን፣ ግን እቲ መባእታዊ ኤዲቲንግ እትገብረሉ ሶፍትዌር እዩ እዚ። እዚ እቲ ከም ዝብለኩም ዘለኹ እቲ ፔይድ ቨርዥን እንድሕር ኮይኑ ግን መዓት ትሕዝቶ ኣሎ ምስኡ ዝመፅእ ማለት እዩ። ስለዚ ንግዜኡ እዚኣ ኣብዚኣ ክውድእ፣ ናብቲ ቀንዲ ክስታይ ክገብር። ከምዚ ትሪእዎ ዘለኹም ኣብዚ ታይምላይን ኣላትኒ። ስለዚ ደሊት ክገብራ እየ፣ ምክንያቱ ካብታ መጀመርታ ከርእየኩም ስለ ዝደሊ ማለት እዩ። ስለዚ ናብ ፋይል ንኣቱ፣ ድሕሪኡ ድሕሪ ፋይል ምስ ኣተና ናበይ ንኣቱ? ናብዚኣ ኒው ታይምላይን ትብል ዘላ ማለት እዩ። ሕጂ ከምዛ ትሪእዋ ዘለኹም ኒው ታይምላይን ምስ ገበርካ ክሬት ኒው ታይምላይን ኢላትኒ ኣላ። እዚ ታይም ገለ መለ ገለ ኩሉ ባዕልኩም ክትቅይርዎ ትኽእሉ ኢኹም። እታ ቪድዮ ናይ 5 ደቂቕ እንድሕር ኮይና ናይ 5 ደቂቕ እዚ ሰዓት ዘሎ ብዘሎ ክትቅይርዎ ትኽእሉ ኢኹም። ኣብዚኣ እንታይ ክትገብራ ትኽእሉ ኢኹም? ለሰይ ነዚኣ 1 ኣወር ዘላ 0 ክገብራ ክእል እየ። ነዚኣ ከዓኒ 5 ደቂቕ ክገብራ ክእል እየ። እታ ቪድዮ ናይ 5 ደቂቕ እንድሕር ኮይና ማለት እዩ። ስለዚ ብኡ መጠን ናይ 5 ደቂቕ ክሬት ይገብር ማለት እዩ። ናይ 5 ደቂቕ ታይምላይን ክሬት ይገብር። ሞስት ታይም ግን ብዙሕ ኣገዳሲ ኣይኮነን። እንታይ ክንገብር ኣለና? እዛ 1 ኣወር ትብል ዘላ ብዙሕ ኣገዳሲት ኣይኮነትን። እታ ኣገዳሲት ኣብዚ ኩሉ ዘሎ እውን ኣይኮነን እታ ኣገዳሲ። እዛ ቲክ ተገይራ ዘላ ትሪእዋ ኣለኹም፣ ኣብዚኣ ምልክት ዘላታ እታ ቲክ ኮይና ዘላ እዚኣ ቨሪ ኢምፖርታንት እያ። ምክንያቱ እቲ ታይምላይን ንደልዮ ዘለና ምስቲ ቪድዮ ንደልዮ ዘለና ማች ክገብር ኣለዎ። ሕጂ እንታይ ክንገብር ኢና ነዚኣ? ኣነ ንኣብነት ካንስል ክገብሮ እየ። ዘለኒ ቪድዮ እንተረኺበ ማለት እዩ። ቪድዮታት ተረኺበ። Let's try. ኦኬ። ኦኬ። Let's say እዚኣ ቪድዮ ፓርቲክልስ ኣላትኒ እዚ፣ ከርእየኩም እየ እንታይ እቲ ናቱ ዲቴይልስ ከርእየኩም ክፍትን እየ። ኣብዚ ከምዚ ንሪኣ ዘለና ሕጂ 19 20 ብ10 ብ80። ኣብዚ ከዓ እንታይ ንርኢ ኣለና ማለት እዩ? እቲ ፍሬም ሬት ኣብዚ ታሕቲ ዘሎ ከዓ 30 እዩ ዝብል ዘሎ። ሕጂ በዚኣ ክንሰርሓ እንድሕር ደሊና፣ ኣብነት እየ ዝህበኩም ዘለኹም፣ እንድሕር በዚኣ ረይዋ እዚኣ ፍሬም ሬት ናታ 30 ፍሬም ፐር ሰከንድ ትብለኩም ኣላ። ኣብዚ ላዕሊ ከዓ እንታይ ይብለና ኣሎ? እቲ ሃይት፣ እቲ ዊድዝ ናይ ቪድዮና ይነግረና ኣሎ፣ ክንደይ ብክንደይ ምዃና ማለት እዩ። ስለዚ ልክዕ በዚኣ ክንሰርሓ እንድሕር ደሊና ናብታ ዝበልኩም ንኣቱ፣ ናብታ ክሬት ታይምላይን ንመፅእ። ኦኬ፣ ኒው ታይምላይን ንበላ። ስለዚ ኣብዚኣ ፎርማት ንመፅእ ማለት እዩ፣ ፎርማት ንብላ። ስለዚ እዚኣ ልክዕ ከም ትሪእዋ ዘለኹም እዚ ዊድዝ 1920 ብ1080 ፅቡቅ ኣሎ ንሱ። እንታይ ንቕይራ ግን ኣብዛ ፍሬም ሬት ኣብዚኣ 30 ስለ ዝረኣናያ 30 ንቕይራ ማለት እዩ። ካብኡ ክሬት ንብላ ማለት እዩ። ምናልባት ካልእ ዝዕረ ገለ ኣለና ንብሎ ነገራት እንድሕር ኣሎ ክንዕርዮ ንኽእልና። ግን guys, you don't need to, just ኣብዛ ፎርማት እዚኣ ምስ ኣዕረኹማ ሽዑ ክሬት ጥራይ በልዋ፣ ባዕላ ታይምላይን ክሬት ክትገብረልና እያ። ስለዚ እንታይ ክንገብር ኢና ማለት እዩ? ሕጂ ቪድዮ ካብ ቪድዮ፣ ሶሪ፣ ኣብዛ ንሪኣ ዘለና ራይት ክሊክ ጌርና፣ ክሊክ ኣይኮንኩን ዝብል ዘለኹ፣ ራይት ክሊክ እንድሕር ጌርና ኢምፖርት ሚድያ፣ እዚ ሕጂ ኢምፖርት ቢን እዩ ዝብለና ዘሎ፣ ከምኡ ከዓ ኢምፖርት ሚድያ ከዓ ኣለና። ሕጂ እዘን ክልተ እንተድልያና፣ እዚ ኢምፖርት ቢን ዝብል ዘሎ which is እታ ፎልደር ማለት እዩ። ፎልደር ካብ ዲስክቶፕና ናብዚ ኢምፖርት ክንገብሮ ከለና ማለት እዩ። እዚ ግን ስፐሲፊክ ፋይል ጥራይ። ስለዚ ኣነ ሕጂ እንታይ ክገብር እየ? ዝኾነ ቪድዮ ሳምፕልስ ክእቱ ክፍትን እየ። ኦኬ፣ እዚአን ክልተ ቪድዮ ሳምፕል ክገብረን እየ። ሕጂ ሓንቲ እንታይ ኢለኩም ነይረ? ኩሉ ግዜ እቲ ኤዲት ንገብሮ ነገራት ወይ እቲ ታይምላይን ልክዕ ምስዚ ቪድዮ እዚ ማች ክገብር ክኽእል ኣለዎ። ሕጂ እዛ ቪድዮ እዚኣ ሓንቲ ወይ ኣርእየኩም፣ እቲ ቪድዮ ናትና እንታይ ምዃኑ ኣርእየኩም ነይረ። እዚአን ግን ከምኡ ድየን ልክዕ ኣይኮነን። ኣብዚኣ ኢንፎርሜሽን ትብል ዘላ ንእሽተይ ክቢ ሰርክል ኣብዚኣ ርእይዋ፣ ኣብዛ ኣንጎሎ ኣብዚኣ ርእይዋ። እንታይ እያ? ኣብኣ እንድሕር ጸቒጥና ሙሉእ ኢንፎርሜሽን ክትበና እያ። ስለዚ እንታይ ትብል ኣላ ኣብዚኣ ትሪእዋ ኣለኹም? 19 20 ብ10 80 ትብል ኣላ። ፍሬም ሬት ግን ኣብዚኣ እንድሕር ርኢናያ እታ ፍሬም ሬት 23.976 ትህበና ኣላ። ኣብዚ ኢና ቀንዲ ፎከስ ክንገብር ዘለና። ስለዚ እዚኣ እታ ሓንቲ እያ። እዛ ካልኣይቲ ኸ 25 ትብል ኣላ ከምዚ ንሪኣ ዘለና። ስለዚ እዚ ኦዲዮ ስለ ዘይብሉ፣ እዚ ቪድዮ፣ ሶሪ፣ ድምፂ ስለ ዘይብሉ ብዙሕ ኣገዳሲ ኣይኮነን ሕጂ ንዓይ ማለት እየ። ዘሎ ክሰርሖ ክእል እየ፣ ፀገም ዘለዎ ነገር ኣይኮነን። ግን እዚ ፍሬም ሬት እንታይ እዩ ዝሕግዘካ? እንታይ የድልየካ? ስለምንታይ ስቕ ኢልካ ዘይትገብሮ? ለመለገለ ዝበሃል ኣይ ሓሳብ ክመፅእ ይኽእል እዩ። እንድሕር ከምኡ ጌርናዮ እቲ ድምፂ ምስቲ ዘረባ ምስቲ ስእሊ በበይኑ ይኸይድ ማለት እዩ። ምክንያቱ ብ30 ፍሬም ሬት ጌርናዮ ኣለና፣ 30 ፍሬም ፐር ሰከንድ ስለ ዝገበርናዮ፣ እንድሕር እዚኣ ከዓ 25 እንድሕር እቲና ናይ 5 ፍሬም ፐር ሰከንድ ጌጋ ኣሎ፣ which is ንድሕሪት ይሰሓበና ማለት እዩ። ልክዕ ፊት ክገብሮ ስለ ዘለዎ ነቲ 30 ፍሬም ፐር ሰከንድ ፊት ክገብሮ ስለ ዘለዎ እተን ሓሙሽተ ይምጠጣና ማለት እዩ። ስለዚ ኣብ ዘረባ እንታይ ይኹን ሚስ ይኹን። ስለዚ ኣብ ክንጥንቀቕ ኣለና። ቪድዮ ጥራይ እንተኮይኑ ግን ፀገም የብሉን። ሕጂ እንታይ ክንገብር ኢና? ነዚአን ከምዛ ዘለዋ ኣብዚኣ ስሒበ ከእትወን እየ። ኣንሊንክ ክብላ እየ፣ ምክንያቱ ኦድዮ የብላን፣ ኣይተድልየኒ እያ ከዓኒ ብዓብዩ ማለት እዩ። ኦኬ፣ ስለዚ ክልተ ቪድዮ ከምዚ ትሪእዎም ዘለኹም ይእትየ ኣለኹ ማለት እዩ። ግርም። ቀዲመ ዘይነገርኩም ኣብዚ ብዙሕ ግዜ ብዙሕ ሰብ ይጋገ እዩ። ከምዚ ትሪእዎ ዘለኹም እዚ ሚድያ እዩ። ደሓን ብዝተኻለኒ ቁሩብ ክስታይ ክገብረልኩም ክፍትን እየ። እንታይ እንታይ ከም ዝኾና ኩለን ከርእየኩም ስለ ዘለኹ እየ። እዚአን ንሪአን ዘለና ትሪእወን ድሕር ኣለኹም። ቀዳመይቲ እዚኣ ሚድያ ኣላትና። ሳምታይምስ ቪድዮ ኣብዚ ክመፀኩም ይኽእል እዩ። ብድሕሪኡ ናብዚ ኤዲቲንግ፣ ቤዚክ ኤዲት መግበርያ እዚኣ ከም ትሪእዋ ዘለኹም። ደን እቲ ቀንዲ ኤዲት ንገብረሉ እዚ ናይ ኤዲቲንግ ወይ ናይ ታይምላይን ኣለና። ብድሕሪኡ ከም ትሪእዎ ዘለኹም ፊውዥን ኣለና። ፊውዥን ምስ ፀቐጥና ኻኒ እቲ ሚድያ ኣውትፑት፣ ኢንፑት ገለ መለ ኩሉ ኣለና ማለት እዩ። ብድሕሪኡ እዚ ጀስት ልክዕ ከም ኣፍተር ኤፌክት ጌርኩም ረኣይዎ። ተመሳሳሊ ናይ ኣፍተር ኤፌክቶም ኤዲተራት ማለት እዩ፣ እቶም ትፈልጥዎ። ብድሕሪኡ ከለር ግሬዲንግ ኣለና። ኣብዚ ከለር ከመይ ጌርና ግሬድ ንገብር ብምሉኡ ክስታይ ኣለና ማለት እዩ። ብድሕሪኡ ናይ ኦድዮ ኣለና። ኣብዚ ናይ ፌርላይት ተባሂሉ ዝፅዋዕ ዘኻ ከም ትሪእዎ ዘለኹም ድምፂ ኤዲት መግበር ማለት እዩ። ብድሕሪኡ ኣብዚ እንታይ ኣለና? ዴሊቨሪ ወይ ከዓ ኣውትፑት ኣለና፣ which is ሬንደር ንገብረሉ ፓርት ኣለና ማለት እዩ። ግን ናብቲ ክስታይ ንመለስ፣ ሕጂ ናብቲ ኤዲት ንመለስ። ከም ትሪእዎ ዘለኹም እዚ ኣላትና ማለት እዩ። ሕጂ እንታይ ክንገብርና? ነዚአን ሆልድ ጌርና፣ ክሊክ ሆልድ ጌርና ንላዕሊ ክንገብረን ኢና። ምክንያቱ ኣብዚ ታሕቲ ክስታይ ስለ ንገብር ማለት እዩ። ከርእየኩም እየ ንባክግራውንድ እንታይ ከም ንጥቀም ማለት እየ። ሽዑ ቁሩብ ሓንቲ ሆልድ ክልተ ግዜ ንላዕሊ ሓፍ ኣቢለ ኣለኹ። ስለምንታይ? ከርእየኩም እየ። ቀዳመይቲ እንታይ ክንገብር ኢና? እዚኣ ፔፐር ኢልና ክንፅሕፍ ኢና። ሕጂ ኣብዚ የለን፣ ኣብዚ ጀነሬት ግን ኣለና። ኣብዚ ታይትልስ እዩ ዘለና፣ ኣብዚ ጀነሬት፣ ኣብዚ ኣበይ ከም ዘሎ ክንፈልጦ ክንክእል ኣለና። እንታይ ኢኻ ክንፈልጦ ኣለና? ከም ትሪእዎ ዘለኹም ፊውዥን ጀነሬሽን ይብለና ኣሎ፣ which is FX እዩ እዚ። ስለዚ ንዓኣ ናብዚኣ ግራብ ንገብራ ማለት እዩ። ሶ ዙም ኣውት ጌርና ነታ ፔፐር ኩላ ናብዚኣ ነምፃ ክሳዕ እታ መወዳእታ እታ ንደልያ ናይታ ትቕፅል ቪድዮ ማለት እዩ። ክሳብ ኣብኣ ልክዕ ነምፃ ማለት እዩ። ሕጂ ንመልሳ ናብዚኣ ማለት እዩ። ስለዚ ናብቲ ቅድሚት ንመለስ ማለት እዩ። ሕጂ እንታይ ስለምንታይ ከምኡ ገይረ ከርእየኩም እየ። ማዕረ ማዕሪኡ እውን ሕጂ ወላ ሓደ ይንርኢ ናብ ባክግራውንድ። ስለምንታይ? ሳይዝ ናይዚ ቪድዮ ስለ ዘይቀነስናዮ። ሳይዝ ክንቅንሶ ተኮይና ከዓ ከምዚ ክንገብሮ ኢና። ስለዚ ብድሕሪ ፃዕዳ ባክግራውንድ ከም ዘሎ ርኢና ኣለና ማለት እዩ። ስለዚ እንታይ ክንገብርና ንግዜኡ እዚኣ ስለ ዘይተድልየና ኣብዛ ዙም ትብል ደብል ክሊክ ክንገብር ንኽእል ኢና፣ which is ከርእየኩም እየ። ከምዚኣ ፀኒሓ ደብል ክሊክ እንተጌርና ናብቲ ዝነበሮ ሪሰት ትኸውን ማለት እዩ። ወይ ከዓኒ ኣብዚኣ ብድሕሪ ዘላ እንድሕር ሪሰት ጌርናያ ናብ ዝነበሮ ከዓ ይምለስ ማለት እዩ። ወይ እውን እዚ ኣሎ፣ ከምኡ እውን እዚ ኣንቀሳቂስና ኣለና፣ እዚ እውን ሮቴሽን ኣበይ ኣሎ? እዚ ጌርና ኣለና፣ ዋትኤቨር ደስ ዝበለኩም ግበሮ። እዚ ኩሉ ጌርና ኣለና። ናበይ ትጥምት ነይራ ሪኢኹማ ምሽ? ሕጂ ናበይ ገይረ ኣለኹ ንርኣዮ ኩሉ። ዋትኤቨር እዚ ኩሉ ገይረ ኣለኹ። ሽዑ እዚኣ እንድሕር ሪሰት ገይረ ናብታ ኦሪጂናል እያ ትምለስ። ንኩሉ ብሓንሳብ ነቲ ዝገበርካዮ ሪሰት ትገብሮ ማለት እዩ፣ ናብቲ ኦሪጂናል ይምለስ ማለት እዩ። ኦኬ፣ ሕጂ እዚኣ ርኢና ኣለና። ሕጂ ድሕርዛ ፔፐር እንታይ ኢና ከምቲ ኣንተወይ ዝበልኩኹም ናብቲ እዚኣ እንድሕር ፀቒጥና ብዛዕባ ናይቲ ኢፌክትስ እዩ። ናይዚ ንኣብነት እቲ ኢፌክትስ ክንሪኦ እንድሕር ኮይና D እንድሕር ፀቒጥና፣ ጀስት D እንድሕር ፀቒጥና ዲስኤብል ክትከውን እያ። ስለዚ ብዛዕባ እዛ ፔፐር እንድሕር ዝኾነ ክንቅይሮ ደሊና፣ ጌን ክንውስኾ ተደሊና፣ ብርሃን ይኹን ከነፀልምቶ ተደሊና ነፀልምቶ ንኽእል ኢና። ጋማ ዋትኤቨር እንድሕር ከምኡ ደሊና። እዚ ስለምንታይ ሕጂ ዘርእየኩም ዘለኹ? ብርሃን እንድሕር ኮይኑ ነቲ ብላዕሊ ዝመፅእ ስእሊ እንታይ እዩ ዝገብሮ? ቁሩብ እንታይ ይገብሮ? ከምዚ ላይክ ጎሊሑ ንኸይረአ ይገብሮ። ስለዚ እንታይ ክንገብሮ ንክእል ኣለና? ከም ዝበልኩም እቲ ብራይትነስ ናቱ ቁሩብ ክንቅንሶ ንክእል ኣለና። ላይክ ቁሩብ ሓውሲ ዳርክ ገለ ክንገብሮ ንክእል ኣለና። ስለዚ ዝበለፀ ክስታይ ክንረክብ ከዓ ይሕግዘና። ናብዘን ስእሊ ከም ትሪእዎ ዘለኹም ንዝኾነ እንድሕር ኣብዚኣ ክሊክ ተጌርና እንታይ ትህበና? ኣራንሾኒ ምልክት ኣለዎ። ትሪእዎ ኣለኹም ከምዚ ናይ ሪኮርዲንግ ምልክት ኣራንሾኒ ኣለዎ ኣብታ ትፃወታ ዘለና። ኦኬ፣ ናብዚ ክንምለስ ኢና። ናብዛ ቀዳመይቲ ስእሊ ምስ ተመለስና ኣራንሾኒ ምልክት ሂባትና ኣላ። ስለዚ ኢንኤብል ክንገብራ እንድሕር ኮይና ክሊክ ንገብር። ኢንኤብል ኣብዚኣ ትሪእዋ ኣለኹም፣ ኢንኤብል ክሊፕ ንገብራ ወይ ከዓኒ D ንፀቅጥ። ኣብ ኪቦርድ ናህና D ንፀቅጥ፣ ኢንኤብል ኮይና ኣላ። ከምኡ እውን ነዛ ሓንቲ D ንፀቅጥ፣ ኢንኤብል ክትከውን እያ ማለት እዩ። ፅቡቅ። ሕጂ ናብዛ ቀዳመይቲ ቪድዮ ንመለስ። እዛ ቀዳመይቲ ቪድዮ እንታይ ኢና ክንገብር ደሊና ዘለና ኢለኩም ነይረ ኣንተ? ክንቅንስ ኣለና ከምዚኣ ጌርና። ሽዑ እቲ ቪድዮ ኖርማል ክትሪኦን ከምዚ ተቆሪፁ ወይ ቁሩብ ክሮፕ ኮይኑ ክትሪኦን ቁሩብ ፍልልይ ኣለዎ። ስፔሻል ንዩቲዩበርስ ይኹን ወይ ንፖድካስተር ይኹን ገለመለ ፅቡቅ እዩ። ስለምንታይ ከርእየኩም እየ ብዙሕ ግዜ። ካልእ ንእግረ መገደይ እዚኣ ክትሪእዋ ኣለኹም ኢኔብል ክንገብራ ኣለና፣ እዛ ናይ ክሮፕ ማለት እዩ። Which እንታይ ክትሕግዘና? ነዚ ኣብ ከለና we don't need ኣብዚ ከይድና ገለ ደስ ዝበለና ንክንገብሮ፣ ሳምታይምስ እቲ ንደልዮ ዓቐን ዘይክህበና ክእል እዩ፣ which is በቲ ንደልዮ ማለት እዩ። እዚኣ ግን ቁሩብ ሞር ፍሌክሲብል እያ። ካልእ ከም ድሌትና ሒዝና ናብ ዝኾነ ክንወስዶ ንላዕሊ ይኹን ንታሕቲ ክትሕግዘና ትኽእል እያ። ከምዛ ትሪእዋ ዘለኹም ከምዚ ኣላ ምሽ? ሕጂ እንታይ ክንገብራ ኢና? ሰማያዊት ምልክት ምስ ሃበትና which is ክሮፕ ክትገብራ ተፈቒድካ ኣሎ ማለት እዩ። ስለዚ ከምዚኣ ክንገብራ ኢና። ንኣብነት ግን ቅድሚ ከምዚ ምግባርና ነቲ ቪድዮ ፅቡቅ ክኸውን ምእንቲ እንታይ ክንገብር ኢና? ኣብዚኣ ክስታይ ክንፅሕፍ ኢና። ቦርደር ዝብል፣ ቦርደር። ሽዑ እዚ ቦርደር ኣብዚ ኢፌክት እዩ ዘሎ። እዚ ዋይት ቦርደር እዩ ከም ትሪእዎ ዘለኹም። ኣፕላይ ንገብሮ ኣብዚኣ ማለት እዩ። እዚ ሞር ዓብዪ ኣሎ እቲ ቦርደር ከም ትሪእዎ ዘለኹም። ቁሩብ እንታይ ኮይኑ ኣሎ? ንቅድሚት ክሳሂብ ውፅእ ኣሎ። ስለዚ ፎርማ ብዙሕ የብሉን ማለት እዩ። እንታይ ክንገብር ግን ንኽእል ኢና? ቁሩብ እቲ ቦርደር እንታይ ክንገብሮ ኢና? ኣብዚኣ ብምምፃእ ክንመልሶ ኢና ንድሕሪት፣ ቁሩብ ቀጢን ክንገብሮ ስለ ዘለና ማለት እዩ። ፅቡቅ ንክመፀና ምእንቲ። ኦኬ፣ ካልእ እንታይ ክንገብር ኢና? ማዕረ ማዕሪኡ ከምዛ ዘላታ ኮይና እዚኣ እንታይ ክንገብራ ኢና? እንድሕር እንታይ የጋጥም መሲልኩም? ብዙሕ ሰባት እዚኣ ሓቲቶም ንቅድሚ ሕጂ ኣረዲኦም ነይረ ግን ኣይተረድአቶምን። እዛ ቦርደር ገይረያ ኣለኹ። እንድሕር ሕጂ ምናልባት ኣብዛ ቪድዮ ተመሊሰ፣ ሕጂ ኣብ ኢፌክት ኢና እዛ ቦርደር ክነዕርያ ፀኒሕና። እቲ ቦርደር ዝኾነ ሕብሪ ክንህቦ ንኽእል ኢና። ከም ትሪእዎ ዘለኹም ዝተፈላለየ ክንቅይረሉ ንኽእል ኢና። ሕጂ ብዛዕባ ሕብሪ ኣይኮነን፣ ጀስት ከም ዘሎ ከረድአኩም ስለ ዝደለኹ እየ። ኣብዚ እዩ ዘሎ ሕጂ እቲ ቦርደር ኣብዚ ኣሎ፣ which is ጫፍ ጫፍ ፃዕዳ ትሪእዎ ዘለኹም ማለት እዩ። ኣብዛ ኢፌክት እዩ ዘሎ። ኢፌክት ስለ ዝኾነ ኣብዚ ከርእየኩም ዝፀኒሐ ኣብዛ ኢፌክት እታ ቦርደር ኣምፂናያ። ስለዚ ኣብዚ ኸ ኣብ ኢፌክት ከም ዘሎ የረድአኩም ኣለኹ ማለት እዩ። ግን ሕጂ ክቕይር እንድሕር ደልየ ሳይዝ እዚ ናይዚ ክስታይ ክቕይሮ እንድሕር ደልየ ናይታ ቪድዮ፣ ናብዛ ቪድዮ ክምለስ ኣለኒ። ሓደ ነገር ግን ኖቲስ ክትገብርዎ ዘለኩም ነገር ከረድአኩም እየ። ረእይዋ ነታ ቪድዮ እዚኣ ክኣልየልኩም፣ እዛ ጎኒ ዘላ፣ እዛ ፃዕዳ ዘላ። ሕጂ ርኢኹማ እታ ቪድዮ? ረእይዋ በይና ትኸይድ ዘላ። ዋይት ቦርደርስ ምስኣ ዘሎስ ዘይከይድ ገለ እንድሕር ኢልኩምኒ፣ እዚኣ ከምዛ ንሪኣ ዘለና እንታይ ንገብራ ኢና? ራይት ክሊክ ንገብር፣ ኒው ኮምፓውንድ ክሊፕ ንብላ፣ which is ክልቲኡ ብሓንሳብ መርጅ ይኸውን ማለት እዩ። መርጅ ኮይኑ ክልቲኡ ከም ዝኸይድ ክንገብር ኢና። ሕጂ መርጅ ኮይኑ ኣሎ ክልቲኡ። ሕጂ እንድሕር ርኢናያ ምስኣ እንታይ ክትገብር እያ? ሙቭ ክትገብር እያ። ኣንተ ወይ ግን መርጅ ኣይኮነትን ነይራ ወይ ምስኣ ኣይተጠርነፈትን ነይራ። ሕጂ ግን ምስኣ ተጠርኒፋ ኣላ ማለት እዩ። ሕጂ እዛ ዘላታ ብጣዕሚ ፅብቕቲ ክስታይ ኣላ ማለት እዩ። ግን እንታይ ክንገብር ኣለና? ቁሩብ ካብቲ ባክግራውንድ ፍልይ ኢላ ወይ ጎሊሓ ክትወፅእ ምእንቲ እንታይ ክንገብር ኢና? ካልእ ሻዶው ክንገብረላ ኢና፣ ድሮፕ ሻዶው ማለት እዩ። ሶ ድሮፕ እንድሕር ኢልና፣ ድሮፕ ኣበይ ኣሎ እንድሕር ኢልኩም ኣብ ጀነሬት ኣብ ኢፌክት ኣሎ። ትሪእዎ ኣለኹም ኣብዚ ኦፕን ኢፌክት። ሶ ኣብዚ ኣፕላይ ንገብሮ ከም ትሪእዎ ዘለኹም ሕጂ እቲ ሻዶው በዚ ኣለና ማለት እዩ። በዚ ታሕቲ ሻዶው ገይሩ ኣሎ። ስለዚ እታ ቪድዮና ፅብቕቲ ኮይና ኣላ ማለት እዩ። ሕብሪ ናይቲ ሻዶው ክትቅይርዎ ትደልዩ? እወ ትቅይርዎ ትከኣል እዩ። ከም ድሌትኩም ትቅይርዎ ትኽእሉ እዮም። እቲ ሕብርታት ፀገም ዘለዎ ኣይኮነን። እቲ ሕብሪ ናብ ድሌትኩም ትቅይርዎ። እቲ ናይቲ ፖዚሽን ክትቅይርዎ ተደሊኹም ትቅይርዎ ትኽእሉ ኢኹም። ኣንግል እናሃለኩም ትሪእዎ ኣለኹም። ናበይ ናብ ደስ ዝበለኒ ገብራ ኣለኹ እታ ሻዶው ናብቲ ንዓኹም ዝጥዕመኩም ብደስ ዝበለኩም። እዚኣ ፎርማ በዚኣ ትህብያ ተኢልኩም በታ ፎርማ ትህብያ ኢልኩም ዝኣመንኩምላ ባዕ ትገብሩ። ካልእ ሻዶው ስትሮንግ ክኸውን ዲኹም ትደልይዎ ስትሮንግ ትገብርዎ፣ ቁሩብ ህስስ ዝበለ ክኸውን ትደልይዎ ህስስ ዝበለ ክኸውን ትደልይዎ ትገብርዎ። ብለር ክትገብርዎ ተደሊኹም ብለር ትገብርዎ ትኽእሉ ኢኹም። እሞ ደሚቑ ኣሎ ብለር ትገብርዎ ተደሊኹም ማለት እዩ። ካብዚኣ ንላዕሊ እኳ ብዙሕ ብለር ኣይትገብርዋ። ግን ኤኒወይ it's up to you፣ ብዙሕ ምርጫ ኦፕሽናት ኣለኩም ማለት እዩ። ሕጂ እዚኣ ከምዚኣ ኮይና ኣላ። ስለዚ እዚኣ ኣብዚኣ ወዲኣ ኣላ ማለት እዩ። ግን እዚ እዚኣ ዝገበርናዮ ኣብዚኣ ብኸመይ ንገብሮ? ኣብዛ ካልኣይቲ ቪድዮ እዚኣስ ከመይ ጌርና ንገብሮ? ስለዚ ከምቲ ዓንተወይ ዝገበርናያ ንገብራ ንሳ። Then እንታይ ኢለኩም ነይረ ሕጂ? ኦልት V ንብላ። ፔስት ምስ በልና ልክዕ ናይዚኣን እዚኣን ማዕረ ኮይነን ኣለዋ። ትሪእወን ኣለኹም ሳይዙ ማዕረ ኮይኑ ኣሎ። ሕጂ እዚ እቲ መባእታዊ ከመይ ጌርና ንሓደ ስእሊ ነንእሶ፣ ከመይ ጌርና ቦርደር ንገብረሉ ክሕብረኩም ስለ ዘለኹ እየ። ነዚ መስል ማለት እዩ እቲ ናይ ሎማዓንቲ ዝነበረ ትምህርትና ማለት እዩ። ምናልባት እንድሕር ቀልጢፈኩም ኮይነ ወይ እንድሕር ዝኾነ ይኹን ነገር ክገብሮ ኣለኒ እትብልዎ ነገራት እንድሕር ኣሎ፣ ወይ ኣብቲ ናይ ኮመንት ሴክሽን ይኹን ወይ እውን ኢሜይል ክትገብሩለይ ትኽእሉ ኢኹም። ኢሜይለይ aronzemed@gmail.com ኢልኩም ኢሜይል ክትገብሩለይ ትኽእሉ ኢኹም ማለት እዩ። እምበኣር ሎሚ ምሳኹም ዝጸናሕኩ ኣሮን ዘመድ ካብ ኬብሮን ፒክቸር። Thank you.